ንፍቕረኝኡ ዝቐተለ ብፍቕረኝኡ ተታሒዙ። እዛ ትሪእዋ ዘለኹም ጽብቕቲ መንእሰይ ኣብ ጅግና ናይ ወዲ ጋሽ ሕጂ ክነርእዮ ኢና ዝበልኪ ንስኺ እምበር ኣነ ኣይኮንኩን። ሕጂ ኣብቲ ሕርቃን ስለ ዝነበርኩ ኣነ ኸዓ ድምፂ እምበር ካሊእ ኣይሓዝኩን። ሓፍተይ ሻምቦ ረኣኹሉ ገለ ረኣኹሉ ጣቓዒት ወሲኸ ከምዚ ገይረይ ገለ እዩ እቲ ጫዕጫዕ። ወይ ሓወይ። መፂኻ ሕቑፍ ኣብለን በጃኻ ርኸበን መፂኻ። ዋ ዋ ኸደ ኸደ ኸይደ። ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዮም ዘገረሙን ዘሰንብዱን ሓደሽቲ ሓበሬታታት እናወፁ እዮም ዝርከቡ። ንሳቶም ድማ ኣብ ናይ ሎማዓንቲ መደብና ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቱብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ከዚ እውን ላይክ ላይክ እናገበርኩም ሓሳብ ኣስተያየትኩም ድማ ኣብ ኮመንት እናፀሓፍኩም ነዚ ቻናል እዚ ቤተሰብ ክትኾኑ ኣዝየ እየ ዝላቦ። ላፍቲ ፈላማይ ዝኾነ ቪድዮና ንቐፅል። ኮይኑ እዋኑ ሰመላ ብኣኹ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብለኒ ኣለኺ ዝዋ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኑ ክሕልወክስ ከይወስድለይ ከፊኡኒ። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። እንዳፈተኹዋ ተፈልየ ኣነ ኣቦ ደቀይ። መልክዕ ሕፃዊት ስተ ቅዱስ ሚካኤል እዩ ትመስል ስእሉ ርእየኩም ነይረ። ዝወፆ ነገር የብልን። ኣዋልድ ክሃድኑ እየን ዝውዕላ። ስቲል ክሳብ ሕጂ ብጣዕሚ ስእሊ እዩ ዝመስል። ሰብ ስኢሉ ዝሰርሖ እዩ ዝመስል መልክዑ ማለት እዩ። ከምዚኣ እንዳበለ እዩ ዝኸይድ። ኣይትተንክፉኒ፣ ሓመድ ጭቃ ኣይትርገፀኒ፣ ኣይትተንክፈኒ እናበለ እዩ ዝኸይድ። በጥራም እዩ። ኣዋልድ ክፈትዎ መዓት እዩ፣ ክፅብቕ መዓት እዩ። እንታይ ዓብሰለይ ንዓይ። ፅቡቕ ስለ ዝኾነ ድዩ ምሳይ ትነብር? ኣይኮነን። ሰናይ ስለ ዝኾነ እዩ ምሳይ ትነብር። ርዱእ ስለ ዝኾነ እዩ ምሳይ ትነብር። ዝሓልየለይ ምስ ኮነ እዩ ምሳይ ዝነብር። ደቁ ዘፍቅር ተኾይኑ እዩ ምሳይ ትነብር። ዘኽብሮ ተኾይኑ እዩ ኣነ ምስኡ ዝነብር። ዝፃወሮ ተኾይኑ እዩ ምስኡ ዝነብር። ሓዳር ተመላሊእካ እምበር ፐርፌክት ዝበሃል ወዲ ሰብ ኣብዚ ምድሪ ኣይተፈጠረን። ሓዳር ማለት ክልተ ሰባት ካብ ዝተፈላለየ ባህሪ፣ ካብ ዝተፈላለየ ባህሊ፣ ካብ ዝተፈላለየ ማሕበረሰብ፣ ካብ ዝተፈላለየ ዓለም መፂኦም ዝሃንፅዋ ገዛ ማለት እዩ። ንምንታይ ኣብ ዓድኻ ዘይትቕመጥ ዘላ? ንምንታይ ኣብ ዓድኻ ኮንካ እዚ ቲክቶክ ዘይትጥቀም ዘላ? ንምንታይ ኣብ ዓድኻ ኮንካ እዚ ሓሳባት ዘይተካፍላ? ንምንታይ እዚ ከምዚ ኣወል ስዒድ ዝገብሮ ዘሎ እዚ ዘይትገብር ኣብ ውሽጢ ዓድኻ ኮንካ ኢለ ይሓተካ። ኣነ መውፅኢ ናተይ ምኽንያት ኣለኒ፣ ገለ ኮለል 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 ኣይትበል። ምኽንያቱ ኣብ ዓድኻ ሽግራት ስለ ዘሎ፣ ፀገማት ስለ ዘሎ ማለት እዩ። ተዲኻኒ? ብኸምኡ ኣብቲ ዓድኻ ዘይረኸብካዮ ስለ ዝረኸብካ ኣብኡ ኮፍ ኢልካ ኣለኻ። እዛ ረኺብካያ ዘለኻ ኣብ ዓድና ኣሎ ኢልካ ትሓስብ? ከምዛ ኢልካ ላይፍ ከተኣቱ ክትጥቀም ገለ? ተጠሞ ተፋኪኖ። ተስፋ ቆሪጽካ፣ እቲ ጀሚርካዮ ዘለኻ ክትርሕርሖ ክትገድፎ ደሊኻ፣ go ahead፣ ምርጫኻ እዩ። ግን ከኣ ሓደ ነገር ዘክር፣ ካልኣይ ምርጫ እውን ኣለካ። ስንኻ ነኺስካ ንቕድሚት ምስጓም፣ ካብቲ ወዲቕካዮ ዘለኻ ሓመድ ልሒስካ ምትስሳእ፣ ንቕድሚት ምግስጋስ፣ ክሳዕ መጨረሻ ምቅላስ። ሰባት ኣብቂዑ እዩ፣ ድሕሪ ሕጂ ካብዚ ንላዕሊ ክስጉም ኣይክእልን እዩ፣ ወዲ እዩ፣ እዚ ናይ መጨረሻ እዩ ክብሉኻ ከለዉ፣ ንስኻ ግን ተሲእኻ ስንኻ ነኺስካ፣ እቲ እሶም ክርእይዎ ዘይክእሉ ኣብ ውሽጥኻ ዘሎ ብዓይኒ ልቦናኻ እንዳረኣኻ ገስግስ። ተስፋ ከይቆረጽካ፣ ሓደ መዓልቲ ክኸውን ከም ዝኽእል እንዳሓሰብካ ንቕድሚት ገስግስ። ሽዑ እቶም ትማሊ ወላ ሓንቲ ክገብር ኣይክእልን፣ ሕጂ ደኣ ኣብቂዑ እዩ፣ ክላ ካብዚ ንላዕሊ ክኸይድ ኣይክእልን እዩ ዝበሉኻ ከጨብጭቡልካ እዮም። ኖ፣ እዚ ወዲ ከዛርበካ ደልዩ ኣሎ መስሊ ናብ ገስ ዝኣቱ። ኣዛርቦ ሰማዕካ ኣሎ። እሺ፣ ሚላ ሓወይ፣ ሰላም ድዩ? ፍቓደኛ ኣይኮንኩን ኣነ። መርሓባ ሓወይ። ናይ ቤተሰብካ ክዛረበካ ደልየ ነይረ። ብቐዳማይ ቤተሰበይ ትፈልጦም እንተሃልዮም ከምዚ ከምዚ ገለ ኢልካ ነይርካ እሞ ክነግረካ ደልየ ነይረ። ኦኬ፣ ኦኬ፣ ጽቡቕ። እሺ፣ ዓባይካ ጻድቃን ወልደ ማርያም እየን ዝበሃላ? ኣለካ ድዩ? እወ። እንድዒ፣ እንታይ ብድሕሪ ዘሎ ሽምዛ? እወ። እሺ፣ ናይ ኣቦሓጎኻ ኣስገዶም ወልደ ኣምስግድ እዮም ዝበሃሉ? ብህይወት ህልዋ ኢልካ ትሓስብ? ኖ፣ ኖ፣ ሚላ፣ ኣይ፣ ብሓቂ ቁም ነገር እንዲ ሒዙ ዘሎ፣ ዝሓተካ ዘሎ መልሰሉ እሞኒ፣ እንድሕር ናይ ብሓቂ ትደሊ ኮይንካ እዩ። ናይ ብሓቂ እኮ ኣረጊት እያ እታ ሰበይቲ፣ ብህይወት ትህሉ ኢልኪ ትሓስብ? ኣለዋ፣ ኣለዋ። ኣነ ኩሉ እቲ ዝተዛረብካዮ ሰሚዐዮ እንዴ። ሕጂ፣ ናይ ኣቦኻ ኣስጎዶም ወላ ኣብዝጊ ድዮም ዝበሃሉ? እንታይ ፈሊጠ ብድሕሪ እውይ! ኣንታ እዚ ሰብ ወይ ሓወይ! ረኺበያ። መጺኻ ሕቑፍ ኣብለን፣ ብጃኻ ርኸበን መጺኻ። ዋ፣ ዋ፣ ኸደ፣ ኸደ፣ ኸይደ። ሓው ኸይደ፣ ኸይደ። መለ ከም ዘለዉ ኩሎም ነጊራትካ? ዋ፣ ረኺበዮም። ኣቦታተይ ኣብሎ መዓት ረኺበ። ዓለም ዋ። ጉዳይ ቅንዕቲ እኮ እያ፣ ንሕታም ኢለ ሓወይ። እወይ፣ ኣመስጊኖምኺ ኸዓ ኣብ ቅድሚ ኣምላኽ ብጣዕሚ ኣመስጊኖምኺ። ያ። እቶም ኣወዳት በቃ ናይ ብሓቂ ተሻሓርተይ እኮ። ኣነ ሽሙ እኮ ኸዓ ኣይእቱን ነይረ። በቃ እግዚኣብሔር ተራኸብ ክብለካ እምበር ኣይሰምዖም፣ ኣየንብበሎምን እኮ ኮሜንት ገለ። በቃ ንመጀመርያ ግዜ ሰብ ኣሚነ ከእቱ። ምስ ሓፍትኺ ተረዳድእ፣ ዕምባባ ኣይትዓሽዊ። እንታይ ድዩ መና ሓፍተይ? ጽንሒ እሞ፣ ጽንሒ። ሕጂ ስቕ በል፣ ስቕ በል፣ ትዛረብ ባዕላ፣ ተዛረቢ። ሓንሳ ኣይትዛረብ። ስምዒ መኒተይ፣ ንምንታይ ኢኺ ምሳይ ክትዛረቢ ዘይትደልዪ ዘለኺ? ቀዳማይ ነገር፣ ኣብዚ ክትዛረቢ እንድዕር ኮይንኪ፣ ብዛዕባይ ክትዛረቢ ኣይፍቅደልክን እየ። መኑ ሓፍተይ፣ እግዚኣብሔር ምስክረ ብለኪ ኣለኹ። ኣነ ኢለኪ ሓፍተይ እያ። ወዲቓ ሕጂ እውን ባዕለይ እየ ዘልዕላ። ግን ኣብ ሜዳ መጺኺ ናተይ ናትክን ዘረባ ግደፊ። ኣነ ከኣ ክትሕስው ከለኺ ኣየብልን እየ። ስምዕኒ ዕምባባ። ናይ ወዲ ጋሽ ክትብሊ ከለኺ እግዚኣብሔር ምስክረ ይብለኩ ኣለኹ። እዛ ጸልማት ኣይተጉሐለይ። ጅግና ናይ ወዲ ጋሽ ሕጂ ክነርእዮ ኢና ዝበልኪ ንስኺ እምበር ኣነ ኣይኮንኩን። ሕጂ ኣብቲ ሕርቃን ስለ ዝነበርኩ ኣነ ኸዓ ድምፂ እምበር ካሊእ ኣይሓዝኩን። መን ሓፍተይ ሻምቦ ረኣኹሉ፣ ገለ ረኣኹሉ፣ ጣቓዒት ወሲኸ ከምዚ ገይረይ ገለ እዩ። እቲ ጫዕጫዕስ ጣቓዒት እዩ። ሓቂ ክዛረብ ንማዕተበይ። ናይ ወዲ ጋሽ፣ ናይ ወዲ ጋሽ ድያ? እወ፣ ጣቓዒት እዩ። እምበር ሻምቦ ገለ ወላ ሓንቲ ይረኣኹን። ንዕኡ ክነጸልም በቃ ሶሪ ክብለኒ ኣለዎ። እንታይ እዩ በደሉ ምሳኣ ኣይፈልጥን እየ፣ ግን ኣዕሩኽቲ ከም ዝነበሩ ይፈልጥ እየ። ተረዲኽኒ? ኣነ ከም ሰላም መጠን ወዲ ጋሽ ምስ ሓተተኒ ምስ ሓፍተይ እንታይ ነይሩኩም እሞ ገዲፈያ እንድየ። ዋ፣ ግደፋ ኣይትግደፋ እምበር ኣነ ህይወተይ ካሊእ ዝገብር እምበር ሰብ ከምዚ ኣየብልን እየ ምስ በልኮ እንታይ ገይራ ንሳ? ኣፍቂራቶ ክትከውን ትኽእል ወዘተ ዓይነት ኣይፈልጥን እየ። ፍቕሪ ክህልወኪ ይኽእል እዩ። ኪዲ ምስኡ ተራዳዲ። ምሳይ ግን ኣብዚ ኣምጺእኺ ንዕኡ ጸሪፍኪ ተፈታዊት ክትኮኒ ከይትሓስቢ ምስ በልክዋ፣ እዚ ጋሕ ይበል ምስ በለትኒ፣ ነይ፣ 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 ወዲ ጋሽ ጋሕ ክብል ኣይደልዮን እየ። ኣነ ሶሪ ክብለኒ ጥራሕ እየ ደልየ ኢለያ። ተረዲእኒ? ጸሪፍኒ፣ ኣኽፊእኒ፣ ኩሉ ገይሩ ምስተን ጸለእተይ ኮይኑ። ሽዑ ጋሕ ክብል ደልየዮ፣ ንስኺ ጋሕ ዘይትብሊ ኢለያ። በቃ እዚኣ እታ ዘረባ። ንስኺሲ ጋሕ ዘይትብሊ፣ እሱ ካብ ዝመውት ንስኺ ዘይትመቲ ኢለያ። ሓፍትኺ ኢላኒ 10 ግዜ ሓፍታይ ኩኒ፣ ንሰብ ሕማቕ ትምነይሉ እግዚኣብሔር ምስክረ ይብለኩ ኣለኹ። እዚኣ ኣነ ክሕሱ ኣይክእልን እየ። ስለምንታይ ሓፍተይ እያ ኢለኪ። እንድዕር መይታ ኣነ እየ ዝብላ፣ እንድዕር ሓሚማ ኣነ ኩሉ ነገር ማለት እዩ። ግን ጽልኢ ምስ ወዲ ጋሽ ክህልወኪ ይኽእል እዩ። ሕጂ እውን ናይ ወዲ ጋሽ ንጎጆ ሓኩ ግደፊ፣ ናይ ወዲ ጋሽ ኣምጽዮ ዝበልኪ ንስኺ እምበር ካሊእ ኣይኮነን። እንታይ ይዛረብ ኣሎ? እዚኣ ሕጂ ሓብተይ ኮይና ጸኒሓ። ተጠያየቁ ሰባት ሕዋትኪ ዝኾኑ ከዓ። ናይ ልቢ ዋ። እሞ እዚኣ ራኸባ እምበር ምስ ጻድቃን ምስ ዓባይ ጻድቃን ምኸራኸበኪ ሚን ትበሃላ። ዋ። ያ፣ ኦፍ ኮርስ ችግር የብልና። ያ፣ ኣሕና ዋላስ ቤተሰብና ኩሎም ኣይንፈልጦም እና ሓቂ ምዝራብ እንትን ራያ እዚ ዓለም። ሚሊ ወዲ መቐለ ኮይንካ ጸኒሕካ ኣይገርመካን? እስነ ብሓቂ ዲኺ? ኣባሓጎ ስጎዶም ሽሙ? ዮርዳኖስ ጸጋይ ኣስገዶም ይበሃል ኣነ። ኦኬ፣ ዮርዳኖስ ጸጋይ ኣስገዶም። ትፈልጢ ዶ ኣቦይ ኣስገዶም ኣብ ሰንዓፈ ከምዚ ሓላፊ ገለ ከም ነበረ ቀደም? እወ፣ ብኣርባዕተ ኣስመራ ንባዕሎም መስረትቲ እዮም እኮ። እወ፣ ዋይ፣ እዚኣ ኸዓ ዘመድና ገርመኪ። ቻው። ኣቲ ሓውኺ ከይኸውን። እንታይ ደኣ እዛ ጉዳይ ትኾንላ እባ? እቲ ጓል እዋ። ትኾን ምፈታፈትክዋ ነይረ። ተፋትፈትዋ እባ። እዋ። ባባ ኣስገዶም፣ ባባ ኣስገዶም ማለት ካብ ብዙሕ ኣንስቲ ወሊዱ፣ ኣብ ትግራይ ዋላ ወሊዱ። እዋ። ያ፣ ኣንተ ኣቲ ሓብተይ እዚኣ ኸ? ወይ፣ ወይ ቦሻ። ባባ ኣስገዶም፣ ስምዓኒ፣ ባባ ኣስገዶም ከመይ ኢሉ መጺኡ ክነግረካ፣ ንኣብነት ማለት እዩ፣ ሓቂ ተኾይኑ፣ ተመሳሰልቲ ተኾይንና፣ ናብ ኢትዮጵያ ዝመጸሉ ምኽንያት። ቀደም፣ ባባ ኣስገዶም ብጣዕሚ እዮም ዓቢ፣ ዓቢ። ማለት ደቂ ደቆም እዮም ዘለዉ ኣብዚ እምበር፣ ንሶም ዓቢ ሰብኣይ እዮም፣ ናይ ቀደም እዮም። ዓቢ ሰብኣይ፣ ያ። ያ፣ ሕጂ ኣብ ኤርትራ መናእሰይ ምቕታል ገለ ዝተጀሚሩስ፣ ካብኡ ጸላኢ ቀቲሉ፣ ካብ ኤርትራ ንኸይቕተል ፈሪሑ፣ ማለት ኣህዲሞምዎ፣ ናብ ኣዲስ ኣበባ መጺኡ። ካብ ኣዲስ ኣበባ ንዕዳጋ ዓርቢ ተመሊሱ። ዕዳጋ ዓርቢ እዩ ዝቕመጥ ነይሩ። እዚኣ ሕጂ ሓብተይ ኮይና ጸኒሓ ማለት እዩ። ሕጂ እንታይ ማለት እዩ ወደይ? እንታይ ዋ። ኣንቲ ኣነ ካብቲ ታሪኽ ጽቡቅ ገይረ እንደ ዘይፈልጥ ኮይነ ሓንቲ እቲኣ ኣስገዶም ጥራይ ሒዘ ኣብኣ ኮለል ዝብል በቃ። እንታይ ትገብር መሲልካ ሚሊ ናብ ማማ ጻድቃን ክድውል ከለኻ ዋ። ሕጂ ትሓታ እቲ ታሪክ ዋ፣ ናቶም ማማ ሓታ ጻድቃን ደሓን ገለ ብውሽጢ ትሓታ ጽሕፈልክ እንደ ምቅርቲ። ሓታ እንጠራነፍ ኢና ሕጂ ዳ ኩላትና። ኩላትና እንጠራነፍ ኢና። እ? ኣበይ ናፋሕ በል። ዋይ፣ ዋይ፣ ትመሳሰሉ። ዋላ ንመሳሰል ዶ? ይመሳሰሉ እዮም መልክዖም። ንመሳሰል። ሓቂ። ንመሳሰል። ኣነ ባይዘወይ ትፈልጥ ዲኻ? ኣነ ደቂ ፋዘረይ ብኣካል ርእየዮም ዘይፈልጥ ደቂ ኣቦይ ከም ዘለውኒ፣ ዋላ ኣብዚ ጊፍት እኮ ይብሉ ይውዕሉ ይኾኑ። ዘይፈልጦም ሰባት ኣለውኒ፣ ኣነ ደቂ ኣቦይ። ኣነ እዚ ሎማዓን መቐለ ቦሳብ ኢና ግሩፕ ኣቲና። ባ፣ ግደፍዮ በቃ፣ እቲ ሓደ ሓወቦይ በዚ፣ እቲ ሓደ ሓወቦይ፣ መዓት ሓወቦታተይ ግደፍዮ በቃ። ይፈልጡኻ ዶ ከጸኒሖም ኣብቲ እዋ፣ ቀዲሞም እዮም። ቀደም ከምዚ ጌርካ፣ ቀደም ከምዚ ጌርካ፣ ቆልዓ ከለኻ ከምዚ ጌርካ፣ ገለ ገለ ንዕሊልና ገለ። ኖ፣ ሕጂ እምበር ኣብዚ ቲክቶክ ትርብሾ ገለ መለስ ይፈልጥዎ ዶ ጸኒሖም ኣይፈለጡኻን ጸኒሖም? ኣይፈልጥ ኢልክኒ። ንፍቕረኝኡ ዝቐተለ ብፍቕረኝኡ ተታሒዙ። እዛ ትሪእዋ ዘለኹም ጽብቕቲ መንእሰይ ኣባል ፖሊስ ከተማ ድሬዳዋ እያ። ሸር ኮፕሊንግ ግበርሞ ናብቲ ዘግርም ታሪክ ክወስደኩም እየ። ኣብ ከተማ ድሬዳዋ ሓደ መንእሰይ እዩ ንፍቕረኝኡ ቀቲሉ ቀቢርዋ የምልጥ። ፖሊስ ነዚ ተጠርጣሪ እዚ ኣብ ቁጽጽር ንምውዓል ብዙሕ ጻዕሪ ዋላ እንተገበረ ክረኽቦን ክሰልጦን ኣይከኣለን። ብዙሕ መንገዲ ፈቲኑ ተሓቢኡ ተሪፉ። እዛ ጽብቕቲ መንእሰይ እዚኣ ድማ ኣባል ፖሊስ ከም ምዃና መጠን ኣእምሮኣዊ ጥበብን ቴክኖሎጂን ኣዋዲዳ ሓደ ስርሒት እያ ፈጺማ። ሽማ ዋና ሳጅን ስንዱ ካሳሁን ትበሃል። ከም ኩላትና ማሕበራዊ ሚድያ ፌስቡክ ስለ ትጥቀም ነዚ ተጠርጣሪ እዚ በዚ ኣቢላ ትረኽቦ። ኣብ ቁጽጽር ተውዕለሉ ትልሚ ክትልም ከላ ድማ ከም ፍቕረኛ ኮይና እያ ቀጺላቶ። እዛ መርማሪት ፖሊስ ከም ፍቕረኛ ኮይና ንምቕራብ ሓዳር ደላይት ኮይና እያ ኣቕሪባቶ። ተዘራርቦ፣ ፎቶ ትልእኸሉ፣ ንሱ እውን ልቡ እናተሰለበ ብቁንጅና እናተማረኸ መጺኡ። ብኸምዚ መልክዑ ንኣዋርሕ ዝኣክል ናይ ፍቕሪ ቃላት እናወርወረት ወይ ድማ እናለኣኸት፣ ፎቶታት እውን ብዝደለዮ መልክዕ እናሰደደት ልቡ ናብኣን ናብኣን ጥራሕ ክገብር ገበረቶ። ኣብ መወዳእታ ድማ ክራኸቡ ግድን ስለ ዝነበረ ኣብቲ ዝተደለየ ቦታ ተራኸቡ። እንተኾነ ግን ኣብ ክንዲ ቀለበት ናይ ፖሊስ ካቴና እያ ኣሲራትሉ። ስለዚ ፖሊስ ንምዃን ጥበብን ብልሓትን እውን ናይ ግድን የድሊ። እዛ ብልሓተኛ ፖሊስ እዚኣ ድማ ክትሽለምን ማዕርግ ክወሃባን ይግባእ እናተባህለ እዩ ዘሎ። ኣብ ከም ናይ ኣሜሪካ ዝበላ ዓበይቲ ሃገራት ከምዚ ዓይነት ብልሓት ዝተጠቐሙ ምትብባዕን ሽመትን ይወሃቦም እዩ። ናብ ክልልና ትግራይ እንትንመጽእ ብዙሓት ገበናት ይፍጸሙ እዮም። እንተኾነ ግን ኩሉ ግዜ ፖሊስ ፖሊስ ኮይኑ እዩ ዝኸይድ። ጥበብን ብልሓትን ይጎድሎ እዩ ንምባል ምድፋር ይከኣል እዩ። ከባቢና ንተዓዘብ፣ ክንደይ ሰብ ቀቲሎም በብከባቢኦም ተሰዊሮም ኣለዉ። ክንደይ ገበናት ሰኣን ውሕሉል ዝኾነ ብልሓት ተደፋፊኖም ሰኣን ፍትሒ ቀሪቦም። ብኣንጻሩ ድማ ወላ ውሑዳት ይኹኑ ጥበብን ብልሓትን ተጠቒሞም ብዘደምም መልክዑ ዝተቐበረን ዘይከኣልን ዝመስል ገበን ዘቃልዑን ፍትሒ ዘውህቡን እውን ምስጋና ክወሃቦም ይግባእ ኣለዉ እውን እዮም። ኣብ ዙርያ እዚ ትፈልጥዎ ዘገርም ብልሓት ተሃልዩ ርእይቶታትኩም ብምጽሓፍ ንኹላህና ኣካፍሉና። ፎሎ ብምግባር ድማ ቤተሰብ ንኹን። ሰላም ንኹሉ። ኦኬ ቤተሰብ፣ ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚራ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀጻሊ ሰላም።